ንባርኸካ ኣለና። ስምካ ይባረኽ ኣቦ። ልዕል ልዕል በል፣ ልዕል ልዕል በል። ነፍቅረካ ኢና። ተባረኽ ብስም የሱስ፣ ኣሜን። እግዚኣብሔር ይመስገን። እዚ ኩሉ ንሕጎሶ ዘለና ሓጎስ፣ እዚ ኩሉ ዝረኸብናዮ በረኸት፣ እዚ ብልብና ዘሎ ጽቡቕ ነገር፣ ንኣምላኽ ዝኸውን ነገር፣ ንኣምላኽ ዝኸውን ዝረኸብናዮ ኩሉ ጽቡቕ ነገር፣ ደስ ዘብል ነገር፣ ግርማ እግዚኣብሔር ኣብ ውሽጥና ክሰኣል ዝገበሮ ነገር፣ ናይ እግዚኣብሔር ጽባቐ፣ ንኹሉ ዕጋበት ዝሓልፎ ናይ እግዚኣብሔር ጌጽ ኣብ ውሽጢ ልብና ክበርህ ዝገበሮ ሞት ጎይታና የሱስ ክርስቶስ እዩ። ሳላ ሞቱ ዝረኸብናዮ እዩ። እግዚኣብሔር ስሙ ይባረኽ። ኦ ሃሌሉያ። ኣብ መጽሓፍ ቅዱስና ዝተፈላለየ መኣድታት ኣሎ። መኣዲ ኣብዚ ዘሎ ተሰሪዑ ዘሎ መኣድታት ቁጽሪ የብሉን። ብዙሕ መኣዲ እዩ ዘሎ መጽሓፍ ቅዱስ። ገሊኡ ግን መስተንክር መለኮታዊ መኣድታት እዩ። ኣብዚ ዘሎ መኣዲ ዘገርም መኣድታት ኣሎ። ኣብዚ መጽሓፍ ቅዱስ ክነንብብ ከለና ሰባት ተኣኪቦም ዝበልዕዎ መኣዲ ናይ እግዚኣብሔር ስትራቴጂ እዩ። መኣዲ ኣምላኽ እዩ መሃዚኡ። ሰባት ኣብ መኣዲ ክመጹ ናይ መኣዲ ትርጉም ዝፈጠረ ኣምላኽ እዩ። ካልቸር ኣይኮነን። መኣዲ እግዚኣብሔር እዩ ሰሪዕዎ። እግዚኣብሔር ስሙ ብሩኽ ይኹን። ብዙሕ ተሰርዐ መኣድታት ከኣ ኣብ መጽሓፍ ቅዱስ ኣሎ። ብዙሓት ሰባት ብብዙሕ ኣጋጣሚ ተሰርዐ መኣዲ ኣሎ፣ ግን ናይ እግዚኣብሔር መለኮታዊ ገጽ፣ ናይ እግዚኣብሔር መለኮታዊ ኢድ ዘርእየና መኣድታት ከኣ ኣሎ። ግሩም መኣድታት። እግዚኣብሔር ስሙ ይባረኽ። ብመሰረቱ እቲ ኣብ መጽሓፍ ቅዱስ ዘሎ ኣብ ዘለዋውያን 23 ዘሎ ሸውዓተ በዓላት መኣድታት እዩ። እግዚኣብሔር ስሙ ይባረኽ። መኣድታት እዩ። መኣዲ። እስኪ መኣዲ በሉ ሓንሳእ። መኣዲ ብመሰረቱ እዚ መኣዲ ዝብል ቃል እውን ናይ እብራይስጥ ቃል እዩ። መኣዲ ዝብሎ። ነዚ ናትና ቋንቋ ምስ ናይ እብራይስጥ ሕውስዋስ ስለ ዝኾነ ብዙሕ ነገር ኢኻ ትረክብ። ቤት፣ ቤት እዩ። ከምኡ ዶ ኣይኮነን? ቤት ልሄም፣ ቤት ብቋንቋ ትግረ ኺዱ፣ ብቋንቋ ትግርኛ ኺዱ፣ ብቋንቋ ኣምሓርኛ ኺዱ፣ ቤት ብቋንቋ እብራይስጥ ኺዱ፣ ሓደ እዩ። ስለዚ እዚ በዓል ድብሎ፣ እዚ ሸውዓተ በዓላት ኣብ መጽሓፍ ቅዱስ ዘሎ ኣብ ዘለዋውያን 23፣ እዚ በዓላተይ ሓልዉ ዝብሎ፣ እዚ በዓላተይ ቀድስዎ፣ በዓላተይ ሓልውዎ ኣብዛ ምድሪ እዚኣ ዝብሎ ናይ እግዚኣብሔር ኣፖይንትመንት እዩ። ናይ እግዚኣብሔር ምስ ህዝቡ ዝራኸበሉ ቆጸራ እዩ። እቲ ነገሩ መኣዲ እዩ። እግዚኣብሔር ስሙ ይባረኽ። መኣዲ ናይ እግዚኣብሔር መለኮታዊ ቆጸራ እዩ። እዚ ንሕና ተኣኪብካ ምብላዕ ዘምጻእናዮ መኣዲ ብመጽሓፍ ቅዱስ ኣቢሉ ዝኣተወና ነገር እዩ። ብዝመጻእካ ምጻእ ኣብ መኣዲ ትረኽቦ ፍስሃ ኣሎ፣ ደስ ዝብለካ ነገር ካብ ምብላዕ ዝሓለፈ። እግዚኣብሔር ስሙ ብሩኽ ይኹን። ኣብ መኣዲ ምስ ተኣከብካሲ ብዙሓት ገጽ ንገጽ እንዳተረኣያእኻ ትበልዕ፣ ብዙሕ ነገር ተሓወሶ። ካብ ዝብላዕ ዝሓለፈ ነገር ትተሓላለፎ መለኮታዊ ናይ እግዚኣብሔር ረቂቕ ነገር ኣለዎ። መኣዲ መሃዝኡ እግዚኣብሔር እዩ። ጎይታ ስሙ ብሩኽ ይኹን። መኣድ እዩ ዝብሎ ኢለኩም ኣለኹ፣ ወይ ከዓ ብብዙሕነት ከዓ ማኣዲን እዩ ዝብሎ። ስለዚ እቲ ሸውዓተ ማእዲን ኣብ ዘለዋውያን 23 ዘሎ ፓስኦቨር ናይ ፋሲካ መኣዲ ኣሎ። ፋሲካ ይሓልዉ ኢልዎም ዶ እግዚኣብሔር? ኣይበሎምን። ኣብ ወርሒ ኒሳን ኣብ 14 ስጋብ 15 ዘሎ ፋሲካ ክትሕልዉ ኣለኩም። ካብኣ ካብ ቤት ባርነት ካብ ግብፂ ዝወፃእኩምሉ እንታይ እዩ? መዓልቲ እዩ። ስለዚ ነዚ መኣዲ እዚ ታሪኽ ዘይኮነ ናተይ ኩሉ ሳዕ ፕረዘንስ ዝገልጽ እዩ። ናይ ህላወይ ቆጸራ እዩ እዚ መኣዲ እዚ። ካብ ግብፂ ክወፁ ጥራይ ኣይኮኑን ከለዉ ገይሮሞ። እግዚኣብሔር ስሙ ብሩኽ ይኹን። ጥቕስታት ብዙሕ ኣይነንብብ ኢና፣ ግዜ የለን። ትፈልጥዎ ኢኹም መብዛሕትኹም። ጥቕስታት ክበኩም እየ፣ እቶም ክተንብቡ ትደልዩ ድማ ኣብ ገዛ ከድኩም ተንብብዎ። እግዚኣብሔር ስሙ ይባረኽ። ኣብ ዘጸኣት 12 ፍቕዲ 11 ነዚ መኣዲ እዚ ክበልዕዎ ከለዉ መኣዲ ፋሲካ ዘገርም ነገር እዩ። ሓድሽ ታሪኽ ኣብ ህይወቶም ክጅመር እዩ። ፍሉይ ታሪኽ እዩ ብህይወቶም ክጅመር። ናይ ዘመናት ናይ ባርነት ዘመን ሕጂ ሓድሽ መቐይሮ ተፈጢሩ፣ ሓድሽ መንገዲ ክኸዱ፣ ናብ ሓድሽ ህይወት ክኣትዉ እዩ። እግዚኣብሔር እዩ እቲ ሓድሽ ነገር ርእይዎ ዘሎ። ገና ኣይረኣይዎን ንሶም። ግን ኣምላኽ እንታይ ኢልዎም? ተዓጢቕኩም፣ በትርኹም ኣብ ኢድኩም ሒዝኩም፣ እንታይ ግበሩ ነቲ መኣዲ? በልዕዎ። ካብ ግብፂ ከይወፁ ከለዉ እቲ መኣዲ ክበልዕዎ ኣለዎም። እግዚኣብሔር ስሙ ይባረኽ። ደም ጥራይ ኣይኮኑን ገይሮም፣ መኣዲ እውን በሊዖም እዮም። እግዚኣብሔር ይባረኽ። ኣሕዋተይ፣ መኣዲ ናይ እግዚኣብሔር መለኮታዊ ቆጸራ እዩ። ኣብቲ እንግሊሽ ኣፖይንትመንትስ እዩ ዝብሎ። እዘን ሸውዓተ ናተይ ኣፖይንትመንት ሓልውወን እዩ ዝብሎም። እግዚኣብሔር ስሙ ይባረኽ። ደቂ እስራኤል ድማ ሓልውወን ነይሮም። ታሪኽ ኣይኮነን ንዕኦም። ፓስኦቨር ታሪኽ ኣይኮነን ንደቂ እስራኤል። ናይ እግዚኣብሔር ናይ ህልውንኡ፣ ናይ ክብሩ፣ ናይ ህልውንኡ ቆጸራ እዩ። እግዚኣብሔር ስሙ ይባረኽ። መኣዲ፣ ኣብ ቅድሚ ገጽ ጸላእተይ መኣዲ። ስለዚ ጥሜተይ ክስዕር ጥራይ ድየ ዝበልዕ ዘለኹ? እንታይ እዩ ትርጉሙ? ጠምየ ስለ ዘለኹ ክዕንገል ጥራይ ድዩ ኣምላኽ ሂብኒ? ኖ፣ ኖ፣ ትርጉም ኣለዎ። ካብኡ ዝሓልፍ ትርጉም ኣለዎ። ኣብ ቅድሚ ገጽ ጸላእተይ መኣዲ ሰራዕካለይ። እግዚኣብሔር ስሙ ይባረኽ። ኣምላኽ መኣዲ ዝሰርዕ ኣምላኽ እዩ። ብዙሕ መኣድታት እዩ ዘለዎ መጽሓፍ ቅዱስ። ዘስተንክር ግሩም መኣድታት ኣሎ። ብፍላይ ከኣ እዚ ኣምላኽ ኣብ ውሽጢ ሓደ ዓመት ክሕሎ ዝሃቦ ሸውዓተ መኣድታት። ኣብ ናይ ኣምሓርኛ መጽሓፍ ቅዱስ ግብዣ እዩ ዝብሎ። ኣብ እንግሊሽ ፊስት ይብሎ። ፊስት። ኣብ ትግርኛ በዓላት ይብሎ፣ ግን ብመሰረቱ ኣብ እብራይስጢ ግን መኣድ እዩ ዝብሎ። መኣዲ ማለት እዩ። እግዚኣብሔር ስሙ ይባረኽ። ኦ፣ ጎይታ ስሙ ይባረኽ። ስለዚ ነቲ መኣዲ እዚ ምስ በልዑ ካበይ ወፂኦም? ካብ ግብፂ ወፂኦም። ጎይታ ስሙ ብሩኽ ይኹን። እግዚኣብሔር መኣዲ ዝሰርዕ ኣምላኽ እዩ። እግዚኣብሔር መኣዲ ዝሰርዕ ኣምላኽ እዩ። እግዚኣብሔር መኣዲ ዝሰርዕ ኣምላኽ እዩ። ከብድና ጥራይ ይረኣየና ከይህሉ ተስፋ ገብር። እዚ መኣዲ ትርጉም ዘለዎ እዩ። ናይ እግዚኣብሔር ፌቨር፣ ናይ እግዚኣብሔር ምሕረት፣ ናይ እግዚኣብሔር ህላወ፣ ናይ እግዚኣብሔር ምብጻሕ፣ ናይ እግዚኣብሔር ቪዚቲንግ ኣብ ህይወትካ፣ ኣብ ዝተወደቐ ነገርካ፣ ኣብ ዝተበላሸወ ነገርካ ኩሉ ዝሓልፍ ናይ እግዚኣብሔር ቪዚቲንግ ኣለዎ። ካብ ከብዲ ዝሓለፈ እግዚኣብሔር መኣዲ ክሰርዓልካ ጽቡቕ ነገር እዩ። እግዚኣብሔር ስሙ ይባረኽ። ኤልያስ ኣብ በረኻ ምስ ተሓለለ፣ ኤልያስ ኣብ በረኻ ምስ ተሓለለ፣ ይትረፈኒ ኣገልግሎት፣ ይትረፈኒ ህይወት፣ ይትረፈኒ ምንባር ኢሉ ኩሉ ነገር ተስፋ ምስ ቆረጸ፣ እግዚኣብሔር ኣብ ግዜ ድቃሱ መኣዲ ይዳልየሉ። ብድድ ምስ በለስ መኣዲ ይርእዩ። መኣዲ ምስ በልዐ ድማ በርቲዑ ሓይሉ። እግዚኣብሔር ታሪኹ ተቐይሩ፣ ህይወቱ ቅጽበት ተቐይሩ፣ ቋንቋኡ ተቐይሩ። እግዚኣብሔር ስሙ ይባረኽ። እግዚኣብሔር መኣዲ ዝሰርዕ ኣምላኽ እዩ። እግዚኣብሔር መኣዲ ዝሰርዕ ኣምላኽ እዩ። ጎይታ ስሙ ብሩኽ ይኹን። ኩሉ መኣድታት ኣብ መጽሓፍ ቅዱስ ዘለዎ ብሓደ ክንሪኦ ንኽእል ኢና። ገለ ገለ ካብኡታት ጽሒፈ ኣለኹ፣ ሕጂ ግን ኣይሪኦን እየ። ግን ብሓፈሽኡ እቲ ቀንዲ መልእኽቲ ይእትወና። መጽሓፍ ቅዱስ መኣዲ ክተንብቡ ከለኹም ቸክ ግበርዎ ኢኹም። እቲ መኣዲ ዝብል ጠጠው ኢልኩም መንፈስ ቅዱስ እንታይ ኣሎ ካብዚ ክትምህረኒ ትደሊ በልዎ ኢኹም። ኣምላኽ ዝምህረኩም ነገር ኣለዎ። ጎይታ ስሙ ብሩኽ ይኹን። መኣዲ ግን ብመሰረቱ እንታይ ኢለኩም ኣለኹ? ብዙሓት ሰባት ከቢቦም እንታይ ዝገብርዎ እዩ? ልክዕ ከምዚ ናትና ባህሊ እዩ። ከምዚ ሕቆ ንሕቆ ተረኣይኻ በብያትኻ ገለ መለ ኣይኮነን። መኣዲ ትብል እታ ቃል እታ ካልቸራሊ ንሕና ንበልዓ ኣበላልዓ እያ እታ መኣዲ። እግዚኣብሔር ስሙ ብሩኽ ይኹን። ኣብ እንዳ መርዓ ተዓዲሙ፣ መኣዲ ክበልዕ ከይዱ፣ ፌስታ ተዓዲሙ፣ ዲኖ ተኸዲኑ፣ ክዳን ሓዘን ተኸዲኑ ገለ መለ ዝኸይድ ሰብ ኣሎ ድዩ? ኩልኻ ኢኻ ትሕጎስ ኣብኡ። ምኽንያቱ ይትፈልጦን ኢኻ። ከምኡ እዩ ዝበሃል። ኣብ ግዜ መርዓ እንታይ ኣሎ? እንታይ ኣሎ ኣብ ግዜ መርዓ? ኣብቲ መኣዲ፣ ኣብቲ ዳስ ኩሉ ሰብ ሓጎስ ኣሎ። ናይ ሓጎስ ዘረባ ናይ ገለ ኢኻ ትርኢ። ደስ እዩ ዝብለካ እቲ ስርርዕ ከኣ። ሰብ ዝገበሮ ኣይኮነን። ናይ ኣምላኽ መለኮታዊ ምኽሪ ዘለዎ እዩ መኣዲ ዝበሃል ነገር። ጎይታ ስሙ ይባረኽ። እቲ ንእስራኤል ከጥፍእ ኣብ ልቡ ሰይጣን ዝመልአ፣ ንብምልኦም እስራኤላውያን ብሓደ ዕለት ክጸንቱ ዝመደበ ሃማን ኣብ መኣዲ እዩ ነገሩ ተጋሊጹ። ጎይታ ስሙ ብሩኽ ይኹን። ንዕኡ ዝኸሽሕ መኣዲ፣ ንዕኡ ዘቃልዕ መኣዲ፣ ንዕኡ ዘፈንጥር መኣዲ ተዳለዩ። እግዚኣብሔር ስሙ ይባረኽ። ሰለስተ መዓልቲ ምስ ጾሙን ምስ ጸለዩን ንኣስቴር ዝመጻ ነገር መኣዲ ክትሰርዕ እዩ። እግዚኣብሔር ምስ ኣምላኽ ኮይና መኣዲ ክትሰርዕ። መሊሳ ኸኣ መኣዲ ሰሪዓ። እግዚኣብሔር ይባረኽ። እንታይ እሞ ሽዑ ንጉስ ዝዛረቦ ጠፊእዎ። ፕረዘንስ ናይ ኣምላኽ እዩ ዘዛርቦ ዘሎ። ይደፋፍኦ እዩ ዘሎ ኣምላኽ። ፍርቂ መንግስተይ እኳ እንተኾነ ክብል ከሎሲ፣ ዓንተቦ ሓሲብዎ ዝነበረ ጉዳይ ኣይኮነን። ፍርቂ መንግስተይ እኳ እንተኾነ ክበኪ እየ ገለ ምስ በለ ሽዑ ብዙሕ ተደፊኡ ምስ ረኣየቶ፣ ኖ፣ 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 እሱ ኣይኮነን ዘድልየኒ ዘሎ። እዚ ንህዝበይ ከጥፍእ ደልዩ ዘሎ ነገር። እሱ መን እዩ ኢሉ ተቖጢዑ። እሱ እንሆለካ እዚ ምሳኻ ዘሎ ሃማን ኢላቶ። እግዚኣብሔር ስሙ ብሩኽ ይኹን። ናይ ብሓቂ ተኣምራታዊ መኣዲ፣ ንምሉእ ህዝቢ ዕድሉ ዝቐየረ መኣዲ። እግዚኣብሔር ይባረኽ። ናይ ክጠፍእ እተሓሰበ ዕድል ህዝቢ ተሓድሶ ዝገበረ መቐይሮ ዝገበረ መኣዲ። እረ ክንደይ ደስተንክር መኣድታት እዩ ዘሎ መጽሓፍ ቅዱስ። ጎይታ ስሙ ይባረኽ። ኣብ ቅድሚ ገጽ ጸላእተይ መኣዲ ሰራዕካለይ። ጎይታና የሱስ ክርስቶስ ድማ ናብታ ሞቱ፣ ንኹላትና ትረብሕ ሞቱ፣ ንኹላትና ንህይወት ትኸውን ሞቱ ክኸይድ ከሎ፣ ኣብ መኣዲ ግን ሓደ ክቃላዕ ዝነበሮ ነገር ነይሩ። ዴቪል ነይሩ። ልክዕ ከም ሃማን ኣብ መኣዲ። ቅድሚኡ ንምንታይ ኣይነገሮምን ኣይንፈልጥን ኢና፣ ግን ኣብ መኣዲ ነጊርዎም። ሓደ ካባኻትኩም ግን ከትሕዘኒ ኢልዎም ኣብ መኣዲ። ንሱ ኸዓ እቲ ምሳይ ከም ዝበልኩኹም እዩ። ንሕና ከማን ቁሩብ ፍልይ ነብሎ ኢና እምበር፣ ከምዚ ናይ ማእኸላይ ምብራቕ እዩ። ኣብ ሓደ ድስቲ ኢኻ ትጠልቕ። እንጌራ በቲ ከባቢ ኸውን፣ ኣብ ሓደ ድስቲ ኢኻ ትጠልቕ መኣዲ። ከምዚ ናትና ጸብሒ ኣብኡ ፈሲሱ ገለ ኣይኮነን። ምናልባት ድሓር ዝወሰኽናሉ ክኸውን ይኽእል እዩ። እምበር እታ ትኽክለኛ ነገር፣ እታ ጸብሒ ማእከል ተትኸውን፣ ኣብ ሓንቲ ቁራዕ ትኸውን፣ ኩልኻ ብሓደ ኢኻ ናብኣ ትጠልቕ። እቲ ስትራቴጂ እውን ንባዕሉ ኩልኻ ትጠልቕ። ኢድ ናይቲ ሓደ ኣቱ፣ ኢድ ናይቲ ሓደ ወጽእ። ክንደይ ደስ ዝብል። እቲ ቁም ነገር እኮ ንምብላዕ እዩ። ነዛ ጥሜት ንምስዓር እዩ እኮ እቲ ላዕሊ ላዕሊ እኮ ንሱ እዩ። ግን ትርጉም ኣለዎ መኣዲ። እግዚኣብሔር ስሙ ብሩኽ ይኹን። የሱስ ክርስቶስ ይባረኽ። ኣብ ቅድሚ ገጽ ጸላእተይ መኣዲ ሰራዕካለይ። ምስ መኣዲ ኩሉ ሳዕ ናይ እግዚኣብሔር ፕረዘንስ ኣሎ። እግዚኣብሔር ስሙ ብሩኽ ይኹን። ስለዚ እተን ሸውዓተ በዓላት ሕልፍ ሕልፍ ክብለን እየ። እታ ሓንቲ ፔሴኽ ወይ ፋሲካ፣ ፓስ ኦቨር እያ። እታ ሓንቲ ድማ በዓል ቅጫ እያ። ቅጫ ዝበልዕሉ መኣዲ ቅጫ ዝበልዕሉ ተኣኪቦም እያ። እታ ሓንቲ ድማ ናይ ምውዝዋዝ በዓል እያ። ንሱ እውን ንሱ እቲ እኽሊ ምስ ተወዝወዘ ተጎዲኡ ናብቲ ካህን ከይዱ ኩሉ ነገር ኮይኑ ናብ መኣዲ እዩ ዝቕየር። ኩሉ ናይ መኣድታት እዩ። ኣብዚ ሸውዓተ እዩ። እቲ ሓደ ድማ ናይ መለኸት፣ እቲ ሓደ ድማ ናይ ቤዛነት መዓልቲ እዩ። እቲ ሓደ ድማ በዓል ዳስ እዩ። ሸውዓተ በዓላት ዘለውኡ ኩሉ በዓላት ማለት ብሎ እንታይ ማለት ኢለኩም ኣለኹ? መኣዲ ማለት እዩ። ናይ እግዚኣብሔር ናይ በዓላተይ ቀድስ ኢልዎ። እዚ ቅዱስ ዝብል ቃል ኣነ ንዓኻትኩም ቅዱስ እየ ክብል ከሎ፣ እግዚኣብሔር ቅዱስ እየ ክብል ከሎ፣ እዚ ቅዱስ ዝብል ቃል ኣብ ሓደ ትርጉም ዝረኸቦ ኣዝዩ ገሪሙኒ። ካብ ሆሊ ዝብል ሕልፍ ዝበለ ትርጉም ኣለዎ። እንታይ ኢኻ ትርጉሙ? ቅዱስ ማለት ሲ ኣነ ቅዱስ እየ ክብል ከሎስ ኣነ ንኣኻትኩም ፈጺመ ዝተወፈኹ እየ ማለት እዩ እግዚኣብሔር። እስኻትኩም ከኣ ቅዱሳት ኩኑ ከኣ እንታይ ማለት እዩ? ፈጺምኩም ንዓይ ዝተወፈይኹም ኩኑ። ዝተወፈይኹም፣ ዝተፈለይኹም ኣይኮነን። ዴዲኬት ዝኾንኩም ኩኑ። ሰርች ግበርዎ ኢኹም። ቅዱስ ማለት ሲ ኣነ ቅዱስ እየ ክብል ከሎ እግዚኣብሔር ሲ ኣነ ንዓኻትኩም ዝተዋሃብኩ እየ ማለት እዩ። ፍጹም ንዓኻትኩም ብምልኣት ዝተዋሃብኩ እየ። ስለዚ እግዚኣብሔር ብምልኣት እዩ ንህዝቡ ተዋሂቡ። ኣምላኽ ሲ ብባህርያቱ ሲ ንህዝቡ ዝተዋህበ ኣምላኽ እዩ። ናይ ኣምላኽ ርስቲ መን እዩ? ህዝቡ እዩ። ናይ እግዚኣብሔር ዕድል ርስትስ መን እዩ? ህዝቡ እዩ። ካልእ ምንም የብሉን ጎይታ። እግዚኣብሔር ስሙ ይባረኽ። እዚ ሕጂ ንሪኦ መኣዲ ግን፣ እዚ ሕጂ ንሪኦ መኣዲ ግን ግሩም መኣዲ እዩ። ጎይታ ስሙ ይባረኽ። ፍልይ ዝበለ መኣዲ እዩ። ናይ ሓደ ቤተሰብ፣ ናይ ሓደ ህዝቢ፣ ናይ ሓደ ሰብ ታሪኽ ዝቐየረ ደይኮነሲ፣ ናይ ብምሉእ ዘርኢ ሰብ ታሪኽ ዝቐየረ መኣዲ ግን ኣሎ። እስኪ ኢሳያስ 26 ክነንብብ ኢና። ኢሳያስ 26። ሓደ ሰብ ከንብበለይ ዶ ክእል ኾን? ኣይ፣ ሕራይ። ካብ እግዚኣብሔር ኣብዚ ኸረን እዚ ስቡሕ መኣዲ ከዳልዩ እዩ ዝብል ዓው ኢሉ ንኹላትና ከም ዝሰማዕ ገይሩ እዮም። ምዕራፍ 25፣ እዎ። ሕራይ። እግዚኣብሔር ጎይታ ሰራዊት ኣብዚ ኸረን እዚ ምሳሕ ብስቡሕ ብልዒ ንኹሎም ህዝብታት ክገብረሎም እዩ። ምሳሕ ብብርቱዕ ወይኒ፣ ኣንጉዕ ብዝመልኦ ስቡሕ ብልዒ፣ ምሳሕ ብብርቱዕ ጽሩይ ወይኒ ክገብር እዩ። ኣብዚ ኸረን እዚ ነቲ ንኹሎም ህዝብታት ዝጋርድ መጋረጃን ነቲ ንኹሎም ኣህዛብ ዘጎልብብ መጎልበብን ከጥፍእ እዩ። ንሞት ንሓዋሩ ክውሕጦ፣ እግዚኣብሔር ኣምላኽ ከኣ ንንብዓት ካብ ገጽ ኩሎም ክደርዞ እዩ። እግዚኣብሔር ተዛሪቡ እዩ እሞ፣ ንሕስራን ህዝቡ ካብ ኩላ ምድሪ ከርሕቖ እዩ። በታ መዓልቲ እቲኣ፣ እንሆ ኣምላኽና እዚ እዩ፣ ተጸበናዮ፣ ከድሕነና ኸኣ እዩ። እቲ እተጸበናዮ እግዚኣብሔር እዚ እዩ፣ ብምድሓኑ ንተሓጎስ ባህ ከኣ ይበለና ክበሃል እዩ። እግዚኣብሔር ይመስገን። እንሆ ኣምላኽ ይብል ኣሎ ኢሳያስ ብመንፈስ ትንቢት ኮይኑ ኣብዚ ኸረን እዚ፣ እዚ ኸረን እዚ ከረን ጎልጎታ እዩ። መጽሓፍ ቅዱስና ክዛረብ ከሎ እቲ የሱስ ብጀካ ኣብ የሩሳሌም ኣብ ካልእ ከም ዘይመውት ብትንቢት ተነጊሩ ኣሎ። ኣብ የሩሳሌም ጥራሕ ደይኮነ ኸዓ ኣብዚ ፍሉጥ ከረን እዚ፣ ኣብዚ ከረን ጎልጎታ እግዚኣብሔር ዓቢ ምሳሕ ክገብር እዩ። ንኹሎም ህዝብታት ዝኸውን ዓቢ ብስቡሕ ቅልጽም ብዝበልኦ መኣዲ እግዚኣብሔር መኣዲ ከዳሉ እዩ። እዚ መኣዲ እዚ ግን እንታይ ዝገብር መኣዲ እዩ? ናይ ብዙሓት ንብዓት እንታይ ዝገብር መኣዲ እዩ? ዝደርዝ መኣዲ እዩ። ማእሰር ዘበለ ኩሉ ዝፈትሕ መኣዲ እዩ። ጸላም ዘበለ ኩሉ ዘርሕቕ መኣዲ እዩ። ናይ ብሓቂ እዚ መኣዲ እዚ ብእምነት እንተ ደኣ ናይ ብሓቂ ነዚ ኣምላኽ ዝበሎ ቃል ብምእማን እንተ ደኣ ነዚ መኣዲ እዚ ተቐሪብካዮ፣ ንብዓትካ ዝደርዝ መኣዲ እዩ። ጸልማትካ ዝገፍፍ መኣዲ እዩ። ታሪኽካ ዝቕይር መኣዲ እዩ። ንኹሎም ህዝብታት ዝኸውን መኣዲ እዩ። እግዚኣብሔር ስሙ ብሩኽ ይኹን። ጎይታ የሱስ ክርስቶስ ከምዚ ኢሉ ኣሎ፣ "እቲ ዝበልዓኒ ብምኽንያተይ ብህይወት ክነብር እዩ። ኣነ ካብ ሰማይ ዝወረድኩ እንጌራ እየ፣ ካብ ሰማይ ዝወረድኩ መኣዲ እየ ኣነ። እቲ ዝበልዓኒ ኸዓ ብህይወት ክነብር እዩ።" ነዚ ዘረባ እዚ ምእማኑ ደይኮነስ ምስምዑ ጨኒቕዎም። ምእማኑ ጥራይ ደይኮነስ ምስምዑ እንተላይ እንታይ ኮይንዎም? ጭንቂ ኮይንዎም። ናብቲ ድምፂ ክቐርቡ ይከኣሉን። እግዚኣብሔር ስሙ ይባረኽ። እቲ ዝበልዓኒ ግን ብህይወት ክነብር እዩ። ስጋይ ዘይበልዐ ደመይ ከዓ ደይሰተየ ምሳይ ግደ የብሉን። ኣብ መንግስቲ ሰማያት እንታይ ይገብርን እዩ? ከቶ ኣይኣቱን ይብለኩም ኣለኹ። እግዚኣብሔር ስሙ ይባረኽ። ስለዚ ኣብዚ መኣዲ እዚ ስቡሕ መኣዲ ክገብር እዩ እግዚኣብሔር። ቅልጽም ዘለዎ መኣዲ ክገብር እዩ። ሓይሊ ዘለዎ መኣዲ ክገብር እዩ። ፈውሲ ዘለዎ መኣዲ ክገብር እዩ። ንብዓት ካብ ኩሉ ዒንቲ እንታይ ክገብሮ ኢሉ ኣሎ? መቸም ንብዓት ዝተፈላለየ ምኽንያት እዩ ዘለዎ። ሓቀይ ድየ? ሓደ ሪዝን ጥራይ ድዩ መንብዒ? ኣነ ዝበኸየሉን እሱ ዝበኸየሉን ሓደ ዓይነት ድዩ? ግን ኩሉ ንብዓት እዩ። እቲ ምኽንያት ውሽጢ ዘሎ እዩ ደኣ ነንበይኑ እምበር ኩሉ ንብዓት እዩ። ንብዓት ዘበለ እግዚኣብሔር ስሙ ይባረኽ። ስለዚ ንንብዓት ምኽንያቱ ክንደይ እዩ? ክንደይ እዩ ምኽንያቱ ንንብዓት? ብዙሕ እዩ ምኽንያቱ። ስለዚ ብዙሕ ዝምኽንያቱ ጾር እንተልዩ ኮይኑ ኣብዚ ስፍራ እዚ ብምኽንያት መኣዲ ንብዓት ዘበለ ኩሉ እንታይ ክኸውን እዩ? ክድረዝ እዩ። ንብዓት ዘበለ ኩሉ ክድረዝ እዩ። ንሞት ንሓዋሩ ክውሕጦ እዩ። ንሕስራን ህዝቡ ድማ እንታይ ክገብሮ እዩ? ከርሕቆ እዩ። ጎይታ ስሙ ብሩኽ ይኹን። እዚ መኣዲ እዚ ክብረት ትረኽበሉ መኣዲ እዩ። እዚ መኣዲ እዚ እቲ ዓዳሚ ናይዚ መኣዲ እዚ ክትከብር እዩ ጸዊዑካ። ኣብ ብዙሕ ግዜ ኣብ መኣዲ ዘዳልዉ ሰባት፣ መኣዲ ዘዳልዉ ወይ በዓል ዘዳልዉ ሰባት ወይ መርዓ ዝገብሩ ሰባት ኩሉ ግዜ ጽቡቕ ውራይ ዝገብሩ ንምንታይ ይመስለኩም? ጽቡቕ መኣዲ ዝገብሩ፣ ጽቡቕ ነገር ዝገብሩ ንምንታይ ይመስለኩም? ትፈልጥዎ ኢኹም። ኣነ ክብሎ ደኣ እምበር ንስኹም ትፈልጥዎ ኢኹም። እንታይ ክኸውን ኢሉ ምእንቲ ይመስለኩም? ኣዝዩ ምእንቲ ክነኣድ ኢሉ እዩ። ነቲ በዓል ውራይ እንታይ ኢኻ ትገብሮ? መኣዲ ምስ ቀረበ፣ ጥዑም ምስ በላዕካ፣ ጥዑም ምስ ሰተኻ እንታይ ኢኻ ትብሎ? "ታንክ ዩ፣ ኣየ ምግቢ፣ ኣየ ቀረብ" ኢኻ ትብሎ። ተመስግኖ። እግዚኣብሔር ከኣ ሰባት ንብዓቶም ተደሪዙ፣ ቁስሎም ሓውዩ፣ ጸልማቶም በሪሁ፣ ጭንቀቶም ጠፊኡ፣ ፍርሆም ሃዲሙ፣ "ታንክ ዩ" ክብልዎ ምእንቲ። ነዚ መኣዲ፣ ኣብዚ መኣዲ ምስ ቀረቡ እንታይ ይብልዎ? "ኣየ ውራይ፣ ታንክ ዩ ኣምላኽ፣ ስምካ ብሩኽ ይኹን፣ ታንክ ዩ" ይብልዎ ንኣምላኽ። እግዚኣብሔር ስሙ ይባረኽ። ስለዚ ኣሜን። ምእንቲ ክምስገን እዩ እግዚኣብሔር፣ ምስጋና ስለ ዝግብኦ። እግዚኣብሔር ናይ ብሓቂ ሰብ ተሰቂርዎ ምእንቲ ከመስግኖ፣ ፕራክቲካሊ ሰብ ናይ ብሓቂ ምእንቲ ከመስግኖ፣ ብትእዛዝ ዘይኮነ፣ ብጸቕጢ ዘይኮነሲ ናይ ብሓቂ ጥዒሙ ከመስግኖ፣ ናይ ብሓቂ ኣብቲ መኣዲ ዘሎ በረኸት ተኻፊሉ ምእንቲ ከመስግኖሲ እዚ መኣዲ እዚ ንኹሉ ህዝቢ ገይርዎ። ንኹሉ ህዝቢ ብተፈላለየ ምኽንያት ንዝነብዕ ሰብ ንብዓቱ ዝዘርዝ ሓይሊ ኣለዎ እዚ መኣዲ እዚ። እግዚኣብሔር ስሙ ይባረኽ። ኦ ሃሌሉያ። እዚ ንኸዶ ዘለና ህይወት ክርስትና ብመኣዲ እዩ ጀሚሩ። ብመኣዲ ኢኹም ጀሚርኩም እኮ ሓደ መዓልቲ። ናብዚ መኣዲ እዚ እኮ ኢኹም ጆይን ጌርኩም ዘለኹም። ብምንታይ ከ ክውዳእ ይመስለኩም? ብመኣዲ ክውዳእ እዩ። እንሆ ናብቲ ድራር ትገንሸል ተዓደሙ ኩሎም ብፁዓን እዮም። ጸሓፍ በለኒ። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ድሕሪኡ ኸዓ ኣብዚ ድራር እዚ ክትነብሩ ኢኹም። ከምኡ ዶ ኣይኮነን ዝብል? ነቲ ኣልኣዛር ሲ፣ ነቲ ብቁስሊ ገለ ዝነበረ ኣልኣዛር፣ ደይተጸናንዐ ምድሪ ኣልኣዛር ሲ፣ እቲ ሃብታም ሰብኣይ ኣብ ምንታይ ይርእይዎ? ኣብ ገለ ረጋቢት ጸይረንኦ መላእኽቲ ሽንኩለል ከብልዎ ድዩ ይርእይዎ? ከመይ ኮይኑ ይርእይዎ? ኣብ መኣዲ ምስ ኣብርሃም ምስ ይስሐቅ ኮፍ ኢሉ ይርእይዎ። ኣብ መኣዲ። ፕሬዝ ጋድ። ኣብቲ ናይ ዘለኣለም ፌቨር ዘለዎ መኣድስ ኣብኡ ርእይዎ። እዚ ናብ መኣዲ ኢኹም መጺእኩም ዘለኹም ማለት እዩ። ጎይታ ስሙ ብሩኽ ይኹን። መኣድታተይ ሓልዉ ኢሉ ኣምላኽ። ንደቂ እስራኤል ተጠንቀቑ ኢኹም። ኣብታ ምድሪ ዘውረስኩኹም፣ ኣብታ ምድሪ ተስፋ ምስ ኣተኹም ተጠንቀቑ ኢኹም። መኣድታተይ እንታይ ግበርዎ ኢኹም? ሓልውዎ ኢኹም መኣድታተይ ኢልዎ። ደቂ እስራኤል ኣብቲ መኣዲ እቲ ኩሉ ሳዕ ክርከቡ ከለዉ ናይ እግዚኣብሔር ፌቨር እዩ ምስኦም ዝኸውን። ጎይታ ስሙ ብሩኽ ይኹን። እዚ ሕጂ ንቕረቦ መኣዲ ግን፣ እዚ ሕጂ ንቕረቦ መኣዲ ግን ናይ ደቂ እስራኤል ብፍላይ ኣይኮነ፣ ናይ ኣስቴር መኣዲ ኣይኮነ፣ ናይ ዳዊት መኣዲ ኣይኮነ፣ ንኹሎም ህዝብታት ዝኸውን መኣዲ እዩ። ንኹሎም ህዝብታት ዝኸውን መኣዲ። እግዚኣብሔር ስሙ ብሩኽ ይኹን። ንኹሎም ህዝብታት ዝኸውን መኣዲ እዩ። ኦ ሃሌሉያ። ኣዳላዊኡ ኸዓ እግዚኣብሔር ባዕሉ እዩ። ኣነ ባዕለይ እዩ። ኣብ ኢሳያስ 63 ቃል እግዚኣብሔር እንታይ ይብለና? ኣምላኽ ከምዚ ኢሉ ኣሎ። ጎይታ የሱስ ክርስቶስ ነዚ መኣዲ እዚ ክሓስብ ከሎ፣ ነዚ መኣዲ እዚ፣ ብዛዕባ እዚ መኣዲ እዚ ጎይታ ክዛረበና ከሎ፣ ቅድሚ ገንሸል ፋሲካ ኮይኑ ምሕራዱ፣ ብዛዕባ እዚ መኣዲ ክዛረበና ከሎ ጎይታ እንታይ ኢሉ መስለኩም? መዓልቲ ሕነ እግዚኣብሔር ኣብ ልበይ ነይራ እያ። ኣበይ ነይራ? ደዳይ ሓንቲ ፍልጥቲ መዓልቲ ኣላ። መዓልቲ በዓል፣ መዓልቲ መኣዲ ኣላ። እዛ መዓልቲ እዚኣ መዓልቲ ሕነ ኢሉ ጸዊዕዋ። መዓልቲ እንታይ እያ? መዓልቲ ሕነ። ዓመት ጸጋ። ዓመት 12 ወርሒ እንድዩ። እዚኣ ግን ፍልይቲ መዓልቲ እያ። መኣዲ ዝቕረበላ መዓልቲ። እታ መዓልቲ ሕነ። ትፈልጡ ዲኹም፣ የሱስ ብምውላዱ ኣይኮነን ተሳዒሩ ሰይጣን። የሱስ ኣብ መስቀል ብምማቱ እዩ ተሳዒሩ። ተደይ የሱስ ኣብ መስቀል ተሰቕለላ እዩ ሰይጣን። ኦሆ፣ ከምኡ እዩ ዝብለና ኣብ ቆሎሴ። የሱስ ክርስቶስ ኣብ መስቀል ኮይኑስ ብኡ ኩሉ ኣጽዋሮም እንታይ ገይርዎ? ገፊፉ። ኩሉ ኣጽዋሮም እንታይ ገይርዎ? ገፊፍዎ። ብግልጺ እንታይ ገይርዎ? ኣብ መስቀል እዩ እዚ። ኣብ ቤተልሔም ኣይኮነን፣ ኣብ ጎልጎታ እዩ፣ ኣብቲ ኸረን እዩ ብግልጺ ዘስተሓፈሮም። እዚ ዘለና ኩሉ ኣብ ህይወትና ዘሎ ዘይንደልዮ ነገር፣ ኩሉ ዝረኸብናዮ ዕንቅፋታት፣ ኩሉ ዝረኸብናዮ ስቓይ፣ ገለ እኮ መጨረሽኡ ተሓታቲ እኮ ሸይጣን እዩ። ናይ ሸይጣን ኣጽዋር እኳ እዩ። ጎይታ ግን ንኹሉ ኣጽዋሩ እንታይ ገይርዎ? ገፊፍዎ፣ ብግልጺ ዝተሓፊርዎ። ስለዚ እታ መዓልቲ ሕነ እያ፣ the day of revenge እያ። እዚ መስቀል እዚ ንሰይጣን ኣምላኽ ሲ እግዚኣብሔር ኣቦ ንሰይጣን ሪቨንጅ ክገብሮ ዘዳለዋ መዓልቲ እያ። እዛ መዓልቲ እዚኣ፣ እዛ መዓልቲ መኣዲ እዚኣ ሰይጣን ሕነ ተፈደየላ መዓልቲ እያ። እዚ ኸረን እዚ ሰይጣን ሕነ ተፈደየሉ ኸረን እዩ። ናይ ዘለኣለም ሕነ ተፈደየሉ ኸረን እዩ። ጎይታ ስሙ ይባረኽ። ናይ ዘለኣለም ሕነ ዝተፈደየሉ ኸረን እዩ። ሕነ እቲ ዝገበረና ኩሉ ሰይጣን ፍድኡ ረኺቡ እዩ። ክደግመልኩም ዶ እዚ ቃል እዚ? ሕነ እቲ ዝገበረና ኩሉ ነገር፣ ሕነ እቲ ኣብ ምድሪ ዝገብሮ ዘሎ ኩሉ ነገር ሰይጣን ሕነ ተፈድዩ እዩ። እቲ ኸረን እዚ እንድሕር ተረዲእኩም፣ እቲ ኸረን ተሓርደ ገንሸል ተተረዲእኩም፣ እዚ መኣዲ እዚ እንተተረዲእኩም፣ ሰይጣን ሕነ ተፈድዩ እዩ። ኣጽዋሩ ተገፊፉ እዩ። እግዚኣብሔር ስሙ ብሩኽ ይኹን። ንብዙሓት ዘንበዓሉ ኣጽዋር ተገፊፉ እዩ። እግዚኣብሔር ስሙ ይባረኽ። ስለዚ ኣብ ኢሳያስ 63 ሲ እንታይ ደኣ ክዳንካ ቀይሐ፣ ከምዚ ዘቢብ፣ ጽማቆ ዘቢብ ተጸየቕካ መሲልካ? ነዚ ካብ ቦጽራ ክሳዕ ኤዶም ሸነን እናበለ ዝኸይድ ዘሎስ መን እዩ? ኢሎም ምስ በልዎ ሲ፣ ኣነ እየ እቲ ብጽድቂ ዝፈርድ ኣምላኽ። ንሰይጣን ዝፈድየሉ ሕነ፣ ምስ ሰይጣን ዝገጥመሉ ሕነ፣ ወላ ሓደ ኣይረኸበን ኣምላኽ ኣብ ሰባት። ኣብ ደቂ ሰባት ፍጹም ስለ ዘይረኸበ፣ ቅልጽመይ ኣናገፈኒ፣ በይነይ ከኣ ነቲ ናይ ሕነ እንታይ ገበርክዎ? ነቲ ዘቢብ በይነይ ረጊጸዮ፣ ደሞም ክሳዕ ኣባይ ዝናጠር ኢሉ። እግዚኣብሔር ስሙ ይባረኽ። እዚ ብጭካነ እግዚኣብሔር ኣብ ልዕሊ ሰይጣን ክወርድ ምዃኑ እታ መዓልቲ ሕነ እዩ ዘርእየና። ኢሳያስ 63፣ በይነይ ገይረዮ፣ ቅልጽመይ ከኣ እንታይ ገበረኒ? ኣናገፈኒ። ቅልጽመይ ዝብሎ ንጎይታ የሱስ ክርስቶስ እዩ። ኣሜን። የሱስ ክርስቶስ ጎይታ እዩ። የሱስ ጎይታ እዩ። እታ መዓልቲ ሕነ ትፈልጡ ዲኹም? ጎይታ የሱስ ክርስቶስ ከም ገንሸል ፋሲካ ኣብ መስቀል ክመውት ከሎ፣ ክሳቐ ከሎ፣ ህይወቱ ክትሓልፍ ከላ፣ ሞት ክመውት ከሎ ብስጋ፣ ኣቦ ብፍጹም ዓይኒ ጭካነ ይርእይዎ። ምኽንያቱ ናይ ብዙሓትና ራህዋ ርኢ ነይሩ ኣምላኽ። ናይ ሰይጣን ሕነ ምፍዳይ ርኢ ነይሩ ጎይታ። ስለዚ ኣብ መስቀል ነቲ ገንሸል ክሕረድ፣ እቲ ገንሸል ከኣ ባዕሉ ፈትዩ ክሕረድ ምስ ከደሲ፣ ኣቦ ኸኣ ትም ኢልዎ። ኣብ ህይወቱ ዝወርድ ዝነበረ ኩሉ ስቓይ፣ ጻዕረ ሞት ብምሉኡ እናረኣየ ከሎ ትም ኢሉ እዩ። ትርእይዎ ዘለኹም ናይ እግዚኣብሔር ጭካነ። ስለዚ ነዚ ገንሸል እዚ ከምዚ ገይሩ እዩ ኣዳልይዎ። እግዚኣብሔር ስሙ ብሩኽ ይኹን። እግዚኣብሔር ስሙ ይባረኽ። ምኽንያቱ እዚ ጭካኔኡ ንምንታይ ይመስለኩም? ነቲ ሰይጣንን ኣጽዋሩን ምኽሩን ንዘመናት ዝገበሮ ነገር ሕነ ድፈድየላ ፍጽምቲ መዓልቲ ስለ ዝነበረት፣ ተናጠረ ደም ኣብ ክዳውንቱ ክሳዕ ድጽየቕ ብሕነ እግዚኣብሔር ተሰኣላ ስለ ዝኾነት፣ እግዚኣብሔር ነቲ ገንሸል ብጭካነ እዩ ሓሪድዎ። ጎይታ ስሙ ብሩኽ ይኹን። ንዓና ክነግረና ከሎ ግን፣ ንኹሎም ህዝብታት ንዓና ክነግረና ከሎ ግን እንታይ ኢልዎ? ስቡሕ መኣዲ እዩ። ቅልጽም ዘለዎ መኣዲ እዩ። እግዚኣብሔር ስሙ ይባረኽ። ጸልማት ዝግፈፈሉ፣ ሞት ንሓዋሩ ዝውሓጠሉ መኣዲ እዩ። ንብዓት ዝድረዘሉ መኣዲ እዩ። ጎይታ ስሙ ይባረኽ። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ሞቱ ክትነግሩ ኢኹም ኢሉ። ስጋዕ ጎይታ ድመጽእ ሲ እንታይ ክትገብሩ ኢኹም ኢሉ? ሞቱ ክትነግሩ ኢኹም ኢሉ ቃል ኣምላኽ። እዚ መኣዲ እዚ ሞቱ ክትነግሩ ኢኹም እንታይ ማለት ይመስለኩም? እዚ መኣዲ እዚ፣ ናብዚ መኣዲ እዚ ክንመጽእ ከለና ሞትና፣ ሞት ጎይታ የሱስ ክርስቶስ ሓደ ቃል ኣሎ ዝዛረቦ። ብዙሕ ትፈልጥዎ ንስኹም ኣሎ ዝዛረቦ ይኸውን፣ ግን ሓደ ቃል ኣሎ ዝዛረቦ ሞት የሱስ ክርስቶስ። ንሱ ድማ እንታይ እዩ? ንሕና ከም ዝሞትና ይዛረብ እቲ ሞቱ። ንሕና እንታይ ከም ዝኾንና? ከም ዝሞትና። ምስኡ እንታይ ከም ዝኾንና? እቲ ኣረጊት ሰብነትና፣ ኣረጊት ታሪኽና፣ ኣረጊት ዓቕምና፣ ኣረጊት ነገርና ምስኡ ምስ ክርስቶስ እንታይ ኮይኑ እዩ? መይቱ እዩ። ስለዚ ሞቱ ክትነግሩ ኢኹም ማለት the same time ሞት ናይ መን ኢኻ ትነግር? ሞት ናይ መን ኢኻ ትነግር? ሞት የሱስ ክትነግር ከለኻስ ሞት መን ኢኻ ትነግር? ሞት ርእስኻ ኢኻ ትነግር። እግዚኣብሔር ስሙ ይባረኽ። ስለዚ እዚ ኣለኻ ዝብለካ፣ ዕዳ ዝሓተካ፣ ናይ ቀደም ማንነትካ፣ ኣረጊት ሰብነትካ። ኣብዚ ቀረባ ግዜ ኣሕዋት ዝጥመቑ ነይሮም ኣብ ስዊዘርላንድ ዘለናዮ ማሕበርሲ፣ ኣዝዮም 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 ኣብ ሕማቕ ዓለማውነት ኣብ ህልም ዝበለ ደልሃመት ዝነበሩ እዮም። ድሓር ጎይታ ምስ ተቐበሉ፣ ብፍላይ እቲ ሓደ፣ "እሲ እንታይ ኣነስ ክንደይ ዕሹ ነይረ፣ ኣምላኽ ኣድሒኑኒ እምበርሲ ኣነስ ክጠፍእ እኳ እዩ ዝግብኣኒ" ገለ ኢሉ ዛረብ። ናብ ዝኾነ ሰዓት በቃ መስክር ከይበልካያ ምስክር እሱ እዩ ዘረብኡ በቃ። ሕጂ እቲ ናይ ቀደም ማንነቱ ሲ ኣብ ዘይወሰዶ ነገር የብሉን ከም በዓል ዕዳ። ሓኒቑ እቲ ናይ ቀደም ሰብነቱ። ሰይጣን እኮ ምንም ክስታይ የብሉን እኮ። ሰይጣን እኮ ነዚ ናትና ነገር እዩ ዝጥቀም፣ ንገዛእ ርእስና እዩ ዝጥቀም ከጥፍኣና። ስለዚ ሲ ሜሮን እዩ ሽሙ። እቲ ኣረጊት ሜሮን ክጥመቕ ከሎ እንታይ ኢለ? እቲ ኣረጊት ሜሮን ሲ እስኪ ዘክሮ፣ ክንደይ ክንደይ ዕዳ ኣምፂኡልካ ኣሎ። ክንደይ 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 ዕዳ፣ ቁፅሪ ዘይብሉ ዕዳ። ቁፅሪ ዘይብሉ ዕዳ የምፅእሉ እቲ ናይ ቀደም ሜሮን። እንታይ የምፅእሉ? ቁፅሪ ዘይብሉ፣ ናብ ዘይወሰዶ ነገር የብሉ፣ ናብ ዘየተናኸፎ ነገር የብሉ፣ ናብ ብፍርህን ብሽቑረራን ብገለን ክምላእ፣ ብሰንኪ ብምኽንያት ንሱ ዝኸዶ ዝገበሮ ዝተንከፎ ነገር ኩሉ ነገር ብስቓይ ክትምላእ እታ ሰብነቱ ዝገበራ ሲ እቲ ኣረጊት ሜሮን እዩ። ናብ የሱስ ምስ መጸ ግን እቲ ኣረጊት ሜሮን እንታይ ኮይኑ? መይቱ። ሕጂ ቻው ኢልካ ትቐብረሉ መዓልቲ እዩ። ቻው ሜሮን። ዝከኣለካ ጌርካ ኢኻ። You did your best ክተጥፍኣኒ፣ ኣብ ዕዳ ክተእትወኒ። ሕጂ ግን በቃ ሞሊቆ ኣለኹ። ናይ ቀደም ሜሮን ደሓን ወዓል ኢኻ ክትብሎ እሞ ሴሪየስሊ ኢኻ ክትቀብሮ። ምስ ተባሃለስ ተዘለለ፣ ደስ ኢልዎ ተሓጒሱ። ልክዕ ኸዓ ንዓና እውን ከምኡ እኮ እዩ። ንዕኡ ጥራይ ኣይኮነን። ሞት ናትና ሞት እዩ እዚ። እቲ ቀደም ዕዳ ደሰከመና፣ ንስቓይ ምኽንያት ዝኾነና፣ ንብልሽውና ምኽንያት ዝኾነና፣ ንተፈላለየ ዕዳ ምኽንያት ዝኾነና ኣረጊት ሰብነትና ኣብዚ እዩ ተወዲኡ ታሪኹ። ኣብዚ መኣዲ እዚ እዩ ታሪኹ ተወዲኡ። እግዚኣብሔር ስሙ ብሩኽ ይኹን። ሎማዓንቲ ጎይታ ዘይተቐበልኩም እንተለኹም ኮንኩም ናብዚ መኣዲ እዚ ምፁ። ካብዚ ህይወት ክትካፈሉ ኢኹም። ህይወትኩም ካብዚ ክተርፍ እዩ፣ ኣረጊት ህይወትኩም። ጎይታ ስሙ ብሩኽ ይኹን። ሃሌሉያ። የሱስ ጎይታ እዩ። ክንትስእ ኢና እስኪ ካብ ዘለናዮ። ክንትስእ ኢና ካብ ዘለናዮ። ሃሌሉያ። ስቡሕ መኣዲ፣ ንኹሎም ህዝብታት ዝኸውን ስቡሕ መኣዲ፣ ንብዓት ዝደርዝ መኣዲ። አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ፣ አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ፣ አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ፣ አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ። ጎይታ ይመስገን። ንኹሉ ንብዓት ክደርዝ እዩ ኣብዚ ኸረን እዚ። ንኹሉ ንብዓት ክደርዝ እዩ ኣብዚ ኸረን እዚ። ንኹሉ ስቓይ ከጥፍእ እዩ ኣብዚ ኸረን እዚ። ንሞት ንሓዋሩ ክውሕጦ እዩ ኣብዚ ኸረን እዚ። ምኽንያቱ ናይ ህይወት መኣዲ እዩ። ኣብዚ መኣዲ እዚ ሞት የለን፣ ህይወት እዩ ዘሎ። ዘላለማዊ ህይወት እዩ ዘሎ። እቲ ዝበልዓኒ ህይወት ክኾነሉ እዩ፣ ህይወት ክረክብ እዩ። እቲ ዝበልዓኒ ብህይወት ክነብር እዩ፣ ዘላለማዊ ህይወት ክህልዎ እዩ። ስለዚ ኣብዚ መኣዲ እዚ ሞት የለን። ኣብዚ መኣዲ እዚ ሞት የለን፣ ሓይሊ ሞት የለን፣ ድምፂ ሞት የለን፣ ደሃይ ሞት የለን። ሎማዓንቲ ብሓቂ ዋላ ነዊሕ ታሪኽ ዝገበረ ይኹን፣ ብሕማም እንሳቐ፣ ብተፈላለየ መንገዲ ንነብዕ፣ ኣብ ቤትና ንነብዕ፣ ኣብ መንገዲ ንነብዕ፣ ኣብ ስራሕና ንነብዕ፣ ዘንብዕ ነገር ዝበዝሓልና፣ ብጀካ ካብ ፍቕሪ ኣምላኽ ወፃኢ ዝኾነ ንብዓት ዘድነነና ነገር ኩሉ እናሓሰብና ብእምነት ኣብዚ መኣዲ እዚ ጆይን ክንገብር ኢና። ቃል ኣምላኽ ሓቂ እዩ። ቃል ኣምላኽ ሓቂ እዩ። ከምቶም ንምእማኑ ጥራይ ደይኮነስ ንምስምዑ ጭንቂ ዝኾኖም ኣይንኹን። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ሃሌሉያ፣ ሃሌሉያ። ብእምነት ክንከውን ኢና። ናይ ብሓቂ ኣብዚ መኣዲ እዚ እግዚኣብሔር መኣዲ ዘዳለወ ንፌቨር እዩ። ሞጎስ ክውስኽ ምእንቲ እዩ። ብዙሓት ሞጎስኩም ክውስኽ እዩ። ሳላ እዚ መኣዲ እዚ ሞጎስኩም ክውስኽ እዩ። ሓጎስኩም ክውስኽ እዩ። ሰላምኩም ክውስኽ እዩ። ሓርነትኩም ክውስኽ እዩ። የሞተልኝ አንድ ወዳጅ፣ አንድ ወዳጅ አለኝ። አንድ ወዳጅ፣ አንድ ወዳጅ፣ አንድ ወዳጅ አለኝ። ማድረግ የታወቀው፣ መልካም በማሰብ የታወቀው፣ መልካም በማሰብ የታወቀው፣ ለእኔ መልካም በማሰብ የታወቀው፣ መልካም በማሰብ የታወቀው። ጌታዬ ነው፣ እሱ ጌታዬ ነው፣ ጌታዬ ነው። ሎ ባባ ራዳዳ ባሆ ማማ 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 ማማ። ጎይታ ነመስግነካ ኣለና፣ ንባርኸካ ኣለና። ተሓሪድካስ ካብ ወገን፣ ካብ ቋንቋ፣ ካብ ዓሌት ንእግዚኣብሔር ኣምላኽ ዝኾንዎ ህዝቢ፣ ዝኾንዎ ጥሪት፣ ዝኾንዎ ህዝቢ ኣዳሊኻሉ ኢኻ እሞ፣ ንስኻ ክብርን ምስጋናን ዕቤትን ውዳሴን ኣምልኾን ስግደትን ክትወስድ ብቑዕ ኢኻ። እግዚኣብሔር ኣቦ ነመስግነካ ኣለና፣ ንባርኸካ ኣለና። ምእንቲ ሓርነትና ዘዳለኻዮ መኣዲ፣ ንብዓትና ዝደረዝካሉ መኣዲ፣ ኣብ ቅድሜኻ ሞጎስ ዝረኸብናሉ መኣዲ፣ ኣብ ቅድሜኻ ምድሓን ዝረኸብናሉ መኣዲ፣ ህይወትካ ዝተኻፈልናሉ መኣዲ፣ ሜትካስ ህይወትና ዝተኻፈልናሉ መኣዲ ጎይታ ንባርኸካ ኣለና፣ ነመስግነካ ኣለና። ስለዚ ግሩም ነገር ነመስግነካ ኣለና። ስለዚ ግሩም ህያብ ንባርኸካ ኣለና። ስለዚ ስቡሕ መኣዲ ንባርኸካ ኣለና። ስለ ዝፈወስካና፣ ንብዓትና ስለ ዝደረዝካዮ፣ ምኽንያት ምንብዒና ስለ ዝሃደመ፣ ጸልማትና ስለ ዘህደምካዮ፣ ሞትና ስለ ዝወሓጥካዮ፣ ስምካ ይባረኽ ጎይታ። ነመስግነካ ኣለና። ንኣምላኽ ክብሪ ሃብዎ፣ ንኣድዎ፣ ነዚ በዓል ውራይ ኣመስግንዎ፣ ክብሪ ሃብዎ።